ተረካቢ ኮነ እዚ ህይወት እዚ። ላላላላ፣ ላሎይ፣ ሰብ፣ ሰብ። ኣውደ ዓመት ደስ ደስ፣ ናፊቐያ ቀኒ ኣነስ፣ ዮ፣ ናፊቐያ እውን ድበኺላ እነሀት ሎምስ፣ ኣለኹ ደምስ ኣሕዋት ተሓጒሰ፣ ዮ፣ ተሓጒሰ። ወኒ፣ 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 ቀሳቒሱኒ፣ ቀሳቒሱኒ። ከምቲ ሓሳበይ፣ ከምቲ ድሌተይ፣ ከምቲ ጥባገይ፣ ከምቲ ትምኒተይ፣ ኩሉ ሰሚሩ መሊኡ ሽሻይ፣ ፍሕፍሕ ኢሉኒ ማሚቓ ቤተይ፣ ማሚቓ ቤተይ። ጸሓይና በሪቑ ወጊሕልና እዩ መሬት፣ ብርሃን ዓይኒ ኣለዎ ደጊም የለን ዝዕምት። እዋን ስራሕ እዩ ኮይኑ ንዳግመ ህንጻ ሃገር፣ ናይ ሓባር ወፈራ ናይ ስራሕ ቁም ነገር፣ ናይ ስራሕ ቁም ነገር። ብሰንኪ መግዛእቲ ዝተበታተነ ዝሓደረ መሬት እቶቱ ዝመኸነ ዝባደመ ንብረት ዝተበታተነ ሕድሪ ናይ ስዋት ኣብ ቃልሲ ዝሰልጠነ፣ ኣብ ቃልሲ ዝሰልጠነ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። መን ዘይተሰምዖ፣ መን ዘይተተንከፈ፣ ኮታ ዘይተተንከፈ። ናይቲ ሕሱም ናብራ ጸበሉ ዘይለኸፈ፣ ጸበሉ ዘይለኸፈ። ቅንጣብ ዓጽሚ ስግኡ ሓደ ዘይወከፈ፣ እንኮ ዘይተወከፈ። መን ዘይተጸበዮ ንሰላም ራህዋ ቅሳነት፣ ሰላም ራህዋ ቅሳነት። መን ዘይተጸበዮ ንሰላም ራህዋ ቅሳነት፣ ሰላም ራህዋ ቅሳነት። ረኺብናዮ ዘለና ፋና ብርሃን ነጻነት፣ ፋና ብርሃን ነጻነት። ትምኒትካን እዩ እምነ ኩርናዕ መሰረት፣ እምነ ኩርናዕ መሰረት። ንፋቐር ንሳነ ንከባበር፣ ንዕቤት ብልጽግና እዩ ንቑም ነገር። ንፋቐር ንሳነ ንከባበር፣ ንዕቤት ብልጽግና እዩ ንቑም ነገር። ኢደይ ኢድካ ምስ የዳው የሕዋት ይጸንበር፣ ሕማምካ ዓገት ኣብ ቁጽሪ ክድመር። ሓድነትናዮ ሓጺን ዘይስበር። ፍትሒ ዘይዳሎ ሚዛን። ፍርዲ ወዲ ጓና ጌና ንመጣቆሲ፣ ደጊም የለን ናይ ኣሕዋት ባእሲ። ሰላም ሰላም፣ ሰላም ሰላም፣ ሰላም ሰላም፣ ሰላም ሰላም፣ ሰላም ሰላም። ኣብ ኩሉ ሕራይ ዓወት ተኽለማርያም፣ ከመይ ኣለኻ እሞ መጀመርያ? ጽቡቕ፣ ብጣዕሚ ጽቡቕ ኣለኹ። እስከ ከምዛ ክብሎም ዝጸናሕኩ ብዘይ መሰነይታ ሙዚቃ እታ ደርፊ ኣቕርባ። እዛ ክደርፋ ጸናሕኩ ሕጂ? እዛ ሕጂ ክደርፋ ጸናሕካ። ምረጽ በሊ። እንድዒ ካልእ ከኣ ምረጽ ተደለኻ። ኣነስ እዛ ክትደርፋ ዝጸናሕካ በል። እሺ፣ ምረጺ። ንስኻ ካብተን ማይ ቤት ምረጺ ሓንቲ ከስምዓኪ። ደስ ትብለኪ ንዓኺ። ማይ ቤትስ ባዕልኻ ምረጸለይ። ምን ዘይተሰምዖ፣ ምን ዘይተተንከፈ፣ ኮታ ዘይተተንከፈ። ምን ዘይተሰምዖ፣ ምን ዘይተተንከፈ፣ ኮታ ዘይተተንከፈ። ናይቲ ሕሱም ናብራ ጸበሉ ዘይለኸፈ፣ ጸበሉ ዘይለኸፈ። ንጣብ ዓጽሚ ስግኡ ሓደ ዘየወከፈ፣ እንኮ ዘይተወከፈ። ካልእ ክትደግመና ትደሊ ዲኻ? ካብ ካልእ ንስኻ ትደርፎ ደርፊ? ኦኬ፣ ሓራይ ኣብ እወ፣ እዞም ሙዚቀኛታትስ ብዘይ መሳርሒ ንበይንኹምስ ረኺብናኩም ኣይንፈልጥን ኢና። ኣብ ሽንግርዋ ግን ርኢኽና ትኾኒ ብዙሕ ግዜ ብዘይ መሳርሒ። ሕጂ እምበር ኣነ። ኣብ ካልኣይ መድረኽ ዘቕረብኩዋ ነይራ ናተይ ደርፊ፣ ንዓ ክስማዓኪ። ኣይካልኩን ከማኺ ክኸውን ምፍላጡ ሲኢነ ናይ ህይወት መኣዝን፣ ናይ ህይወት መኣዝን፣ ናይ ህይወት መኣዝን፣ ናይ ህይወት መኣዝን። ኣኽለኪ ምሽ? ሕራይ ዓወት፣ ክሳብ መዓስ ደራፋይ ክትከውን ትደሊ እስከ? ክሳብ ዝመውት። ኦ፣ ጽቡቕ፣ ጽቡቕ። ከመይ ምድላዋት ትገብር? እንታይ ጻዕርታት ትገብር እስኪ? ብሉጽ ደራፋይ ክኸውን። ኩልኹም ከምኡ ሕልና ክህልወኩም እንድዩ ዘለዎ። ንስኻ ብወገንካኸ፣ ኣነስ ብሉጽ ደራፋይ ኮይነ ዓቂበዮ ክነብር ትብል እንተ ደኣ ኮይንካ፣ እንታይ ምድላዋት ትገብር ኣብ ነብስኻ? ቅድሚ ሕጂ እኳ ኣፍልጦ ኣይነበረናን እንድዩ፣ ዋላ ሕጂ ክንድቲ ዝድለ ኣይኮነን። ግን እዚኣ ዝሓተትክኒ ሕቶ፣ ኣብ ራብዓይ መድረኽ ተዓጺና እንከለና፣ በቶም መማህራና ናይ ብሓቂ ጽብቕቲ መልሲ ሂቦምና እዮም ማለት እዩ። ማዕረ ክሳብ ክንደይ ንሕናስ ክንቅጽል፣ ክሳብቲ ዘለናዮ ዕድመ ማለት እዩ፣ ክንቅጽል እንተኾይናስ እንታይ ክንገብር ከም ዘለናስ ብዙሕ ምሂሮምና እዮም። ካብ ልምምድ ክነዕርፍ የብልናን። ካብ ዝኾነ ወልፍታት መስተ፣ ከምኡ እውን ወርም ኣፕ ከይገበርና ማለት እዩ፣ ኣብ ደርፊ ክንኣቱ ከም ዘይብልና፣ ከምኡ እውን ነቲ ትሬኒንግ ንወርም ኣፕ ዝኸውን ገለ ገለ ነገራት ሂቦምና እዮም። ዝያዳ ተትነውሕ ነይራ እታ ትምህርቲ እኮ ዝያዳ ሰልጠና። ግን ኣነ ከምዚ ኢለ ክዛረበሉ ኣይክእልን እየ፣ በቲ ቋንቋ ናይ ሙዚቃ ቁሩብ ይሓፅረኒ እቲ ትምህርቲ። ብግብሪ ግን ኣሪኦምና እዮም፣ ምሂሮምና እዮም ኩሉ። ብሓፈሻ ካብ ትሬኒንግ ክነዕርፍስ የብልናን፣ ኩሉ ግዜ ወርም ኣፕ ክንገብር ከም ዘለና ማለት እዩ ተማሂርና። እዚኣ ከምዚ ተቐፅለካ ኮይናስ ትስማዓኒ ከምቲ ዝበሉና ማለት እዩ። እዚ ጥርናፈ እዚ ኸ ብዛዕባኡ ኸ እንታይ ርእይቶ ኣለካ? እዚ ሕጂ ከም ጉጅለ ተጠርኒፍኩም ቦኽሪ እንድዩ ኣብ ኤርትራ፣ ድሕሪ ሽንግርዋስ በብወገኖም ኣብ ካልኦም ይኸዱ ወይ ኣብ ዝተመደብሉ ስራሕ ይወፍሩ። ተጠርኒፎምሲ ርኢና ኣይንፈልጥ፣ ንስኹም ኢኹም ቦኽሪ። እዚ ጥርናፈ እዚሲ እንታይ ትርጉም ህበካ ንዓኻ? እዚ ንዓይ ከምዚ ኩሉ ግዜ መዓልታዊ ኣብ ምርኢት ጥራይ ደይኮነ ዋላ ኣብ ትሬኒንግ ክንመጽእ እንከለና ንስራሕ ተባሂልና ኩሉ ግዜ ከምዚ ሳፕራይዝ ዝኸውን ከምዚ ይሕጎስ። መዓልታዊስ ዋላ ትሬኒንግ ክንኣቱ ከለናስ ሓጎስ ይስምዓኒ ተኣኪብና ክርኢ ከለኹ። ምኽንያቱ ኣነስ ሳላ ምእካብ ናይዚኦም መወዳድርተይ ማለት እዩ እየ እዚ ደረጃ በጺሐ። ዋላ ኣነ ከም ኣነ ምሽ ቁሩብ ኣብ ዓቕመይ ኣብቲ መድረኽ ክሰርሕ ዘኽኣለንስ ንሱ እዩ። እንድዒ ከምዚ ብኣፍካ ክትገልጾስ ቀሊል ይመስል፣ ዋላ ክትዛረበሉ ጥርናፈ ናህና ከምዚ ኢልና ምስራሕናስ ከምዚ ቀሊል ይመስል እቲ ቃል ክትዛረበሉ። ኣብ ስራሕ ወይን ኣብቲ ኣበርክቶ ወይን ኣብቲ ስምዒታት እንድሕር መጺኻ ግን እንድዒ ኣነ ብግብሪ ኣብ ሲኔማ ሮማ ኮንሰርት ኣብ ዝገበርናሉ ርእየ እየ። ኣብ መጠረሻ ኣነ ደሪፈ ነይረ፣ ነቢዐ ብሓጎስ። እቲ ህዝቢ ዝሃበና ግብረ መልሲ ማለት እዩ። ብዘይ ጓይላ ሳዕስዒት፣ ብዘይ ድኾነ ነገር መዘናግዒ፣ ዋላ ማይ ሰሓ ይኹን ዘይብሉ መደብ፣ ከባቢ ሽሕን ገለን ድኸውን ሰብ ብላዕልን ብታሕትን ሲኔማ ሮማ መሊኡስ 2 ሰዓትን 40 ደቂቕ ብጽሞና፣ እሞ ኸኣ ነቲ ዘመናዊ ሙዚቃ ሃዲኡ ኮፍ ኢሉስ በቃ ካብ ብልቡ በቃ ሰሚዕና። ኣብ መጠረሻ ኸኣ ይከታተለና ከም ዝነበረሲ ግብረ መልሲ ኣርእዩና ማለት እዩ። ኣጋጣሚ ኮይኑ ኣይተሰነደን፣ ክስነድ ነይርዎ። ሽዑ ነቢዐ ኣነ ብሓጎስ። ብጣዕሚ እየ ከም እንድዒ ንዓይ ብኣፍካ ክትገልጾ ኣይትኽእልን ኢኻ። ብጣዕሚ እዩ እቲ ሓሳብ ከምቲ ዓንተወይ ዝገለጸልኪ ሜሮን ካብ ራብዓይ መድረኽ እዩ ተበጊሱ። ድሕሪኡ ግን መምህር ባርናባስ ከየመስገንክዎ ክሓልፍ ኣይደልን እየ። መልሲ ሂብና ማለት እዩ። ንሕና ተጠርኒፍናስ እንተሰሪሕናስ እንታይ ዓይነት ኣበርክቶ ክንገብር ከም ንኽእልሲ መሊስልና ኣሎ ንሱ ማለት እዩ። ብሓፈሻ እቲ ህዝቢ ኸኣ ምስ መጸ ምስ ረኣየና ኸኣ መልሲ ሂብና ማለት እዩ። እዚ እዩ እቲ ዓወት እንድዒ ምሻሎ ኩሉ በቃ ብሓፈሻ ዋላ እቶም ሙዚቀኛታት ተዓዲሞም ብዘይ ክፍሊት ነዚ ኩሉ ግዜኦም ኩሉ ዋላ ሓንቲ ኣታዊ የብሉን፣ ዋላ ሓንቲ ክፍሊት የብሉን። እታ ክፍሊታ እንታይ እያ ክነግረኪ? እታ ውሽጣዊ ስምዒት እያ በቃ፣ እታ ኣብ ውሽጥኻ ዘሎ ንኽተውጽእ ዕድል ምርካብ እያ። ዝኾነ ኤርትራዊ ሙዚቀኛ ኸኣ ነዚኣ ዕድል እንተረኺቡስ ክፍሊት ዝሓትት ኮይኑ ይስምዓኒ። ሕራይ ዓንተቦይ፣ ንሜሮን እውን ክሓታ ሓሲበያ ዝነበርኩ እንድያ፣ ምናልባት ኣብ መዛዘሚ ብዛዕባ ሙዚቀኛታት ከላልየና ክንጽውዖ ኢና። ተንኪፍካያ እውን ጸኒሕካ፣ እዚ መስተ ክትንክፍዎ ከም ዘይብልኩም ምኽሪ ይወሃበና ነይሩ። እንታይ ዝብል ርእይቶ ኣሎ መስለካ? ትሰምዕዎ እውን ትኾኑ። ሙዚቀኛታትሲ እንተ ደኣ ተፈሊጦም፣ እንተ ደኣ ህቡባት ኮይኖም፣ ሓንሳእ ኣብ መስተ፣ ኣብ ሽጋራ፣ ኣብ ካልእ ይኸዱ፣ ነብሶም ኣይሕልዉን፣ ስነ ምግባር ኣየስተኻኽሉን ዝበሃል ርእይቶ ኣሎ። እስኪ ብዛዕባ እዚስ መልስኻ ክሰምዕ ምደለኹ። ኣነ እኳ ማለትሲ ኩሉ ሰብ ሓደ ኣይኮነን። ሕጂ ኩሉ ግዜ ከም ስነ ጥበባዊ ጥራይ ዘይኮነ፣ ዋላ ኣብ ዝኾነ ይኹን ዓውዲ እንድሕር ደኣ ተፈሊጥካ ተጠማቲ ኢኻ ትኸውን። እታ ንእሽተይ ጌጋ ተጋዊሓ እያ ትመጽእ፣ ትዓቢ ማለት እዩ። ሕጂ እቲ መስተ ይኹን እቲ ሽጋራ ይኹን ኣብ ደረፍቲ፣ ኣብ ሙዚቀኛታት፣ ስነ ጥበባውያን ጥራይ ዘይኮነ፣ ኣብ ዝኾነ ይኹን ዓውዲ ዘሎ ሰብ ይስሕብ፣ ይሰቲ እዩ። ግን ዋይ ስለምንታይ ከምዚ ይጋዋሕ እንተኢልክኒ ኸኣ ቁሩብ ኣብ ዓይኒ ሰብ ስለ ዘሎ ማለት እዩ፣ ስለ ዝጥመት እዩ። ኩሉ ሰብ፣ ኩሉ ኣርቲስት ምስ ተፈለጠ ሽጋራ ይጅምር፣ መስተ ይጅምር ማለት ኣይኮነን። እዚኣ ኣነ ኣይቅበላን እየ፣ ጌጋ እያ። ምኽንያቱ ክንደይ ዘይንፈልጦም ኣርቲስት ኣለዉ፣ ሽጋራ ደይስሕቡ፣ መስተ ደይሰትዩ ብዙሓት ኣለዉ። ኣብነታውያን ዝበሃሉስ ኣለዉና። ንኹሉ ሰብ ክትገልጽ ማለት ኣይኮነን። ናይ ሓደ ሓደ ሰባት ሲ ንኹሉ ሰብ ጌርካ ንኹልና ኣይትውክልን እያ፣ ናይ ውልቀ ሰባት እወ፣ ጌጋ ንኹሉ ሰብ ሲ ኣይትውክልን እያ። ግን ተጠመትቲ ስለ ዝኾንኩም ሲ እቲ ጥንቃቐ ምሳኹም ተሓቒፉ ክኸይድ ኣለዎ ማለት እዩ። እወ። ሕራይ የቐንየለይ ስለቲ ዝሃብካኒ ዕድል። ኣብ መወዳእታ እንታይ ክትብል ባህ እብለካ? ኣነ እንታይ ክብል ዝደሊ፣ ዝምልከቶ ኣካል ማለት እዩ፣ ወላ ኣብ ፋይናል ኣብቲ መድረኽ ሽንግርዋ ዝነበረሉ ተዛሪበ ነይረ። ልክዕ እዩ፣ በርናባስ ብዙሕ ተበግሶታት ወዘልና ኣሎ ንዓና ማለት እዩ ክንህሉ። ንሕና እንድሕር ኣለና ከምዚ ዘለናዮ ሓደ ነገር ሒዝና መጺና ኣለና። ጽባሕ ንግሆ እታ ትመጽእ ራውንድ እውን ከምኡ ሓደ ነገር ሒዛ ክትመጽእ እያ። ሽንግርዋ ምምጽኡ ሲ ንስነ ጥበብ ኤርትራ ዓቢ ዓቢ ሓገዝ እዩ፣ ብጣዕሚ ዓቢ ሓገዝ እዩ። ነቲ ጠፊኡ ዝነበረ ላይፍ ሙዚክ ዘበራብር ኩነት ይፍጠር ኣሎ፣ ከምዚ ትርእዮ ዘለኺ ማለት እዩ። እቲ ዝምልከቶ ኣካል ቀልጢፉ ማለት እዩ፣ ንሕና እውን ሰባት ኢና፣ ንደክም ኢና፣ ንበልዖ ከይጠመትና፣ መእተዊ ከይጠመትና ንሰርሕ ኣለና እሞ፣ ቀልጢፉ ግብረ መልሲ ሂቡ ሲ ጥርናፈ ክፈጥረልና፣ ተስፋ ከይቆረጽና ከለና፣ ነቲ ጠፊኡ ዝነበረ ናይ ቀደም ዜማታት ክነበራብሮ ክንሰርሕ ንኽእል ኢና። በጃኹም ቀልጢፍኩም ግብረ መልሲ ሂብኩም ጠርንፉና፣ ተስፋ ከይቆረጽና ይብል ኣነ። ስለዚ ድሉዋት ኣለና ከነበርክት፣ እንተ ደኣ ባይታ ተፈጢሩልና እያ። ጽብቕቲ፣ ናይ ብሓቂ ጽብቕቲ። ጥርናፈኹም ክሕይል፣ ዝያዳ ዓወት ክትሓፍሱ እሞ ንሕና እውን ዕግበት ክስምዓና ተስፋ ገብር። የቐንየለይ። የቐንየልና። ሓዚላ ዘዕበየት ዓጋም ዝቐላየ ከመይ ለያነ ዝዛረብ ነዛ ሸምጠለካ ሽደኔ ኣዴኻ ተትወሎ ሓውኻ ተዝኾነ ዓይና ፉሪ ነይሮ ስና ጹሪ ነይሮ ኣንታ ሞ ክኸውን ጨጉረን ዶ ሓጺሩ። ዓይና ፉሪ ነይሮ ስና ጹሪ ነይሮ እንታይ ሞ ክኸውን ጨጉረን ዶ ሓጺሩ። ዕምበባ ድሕሪ ቤት ኣዴኻ ዶ ትምኖ ሓዚላ ዘዕበየት። ዓጋም ዝቐላ ከመይ ለያነ ዝዛረብ መሳ ሸምተለካ ሽደኔ ኣዴኻ ተትወልዶ ሓውኻ ተዝኾነ። ዓይና ፉሪ ነይሮ ስና ጹሪ ነይሮ እንታይ ሞ ክኸውን ጨጉረን ዶ ሓጺሩ። ዓይና ፉሪ ነይሮ ስና ጹሪ ነይሮ እንታይ ሞ ክኸውን ጨጉረን ዶ ሓጺሩ። ቆጨራሕ ጥዕና እምበር እንታይ ከይትኾኒ። ፍሪቲ ዓይኒ፣ ፍሪቲ ዓይኒ፣ ጠራሕ ጥዕና እምበር እንታይ ከይትኾኒ። ዓይና ፍሩይ ነይሩ፣ ስና ጽሩይ ነይሩ፣ እንታይ እሞ ክኸውን ጨጉሩ እንዳሓጺሩ። ሸሸሙና፣ ሸሸሙናየ፣ ሒዘያ ከዛውን ናብ ሰሙና። ሸሸሙና፣ ሸሸሙናየ፣ ሒዘያ ከዛውን ናብ ሰሙና። ፍሪቲ ዓይኒ፣ ፍሪቲ ዓይኒ፣ ጥራሕ ጥዕና እምበር እንታይ ከይትኾኒ። ዓይና ፍሩይ ነይሩ፣ ስና ጽሩይ ነይሩ፣ እንታይ እሞ ክኸውን ጨጉሩ እንዳሓጺሩ። ሸሸሙና፣ ሸሸሙና፣ ሒዘያ ከዛውን ናብ ሰሙና። ፍሪቲ ዓይኒ፣ ፍሪቲ ዓይኒ፣ ጥራሕ ጥዕና እምበር እንታይ ከይትኾኒ። ተኾደኒ ኣለወይ ህልም ዝበለ፣ ሒዘኪ ከዛውን ናብ ሰሙነ። ፍሪቲ ዓይኒ፣ ፍሪቲ ዓይኒ፣ ጥራሕ ጥዕና እምበር እንታይ ከይትኾኒ። ፍሪቲ ዓይኒ፣ ፍሪቲ ዓይኒ፣ ጥራሕ ጥዕና እምበር እንታይ ከይትኾኒ። ዓይና ፍሩይ ነይሩ፣ ስና ጽሩይ ነይሩ፣ እንታይ እሞ ክኸውን ጨጉሩ እንዳሓጺሩ። ሸሸሙና፣ ሸሸሙናየ፣ ሒዘያ ከዛውን ናብ ሰሙና። ዓይና ጽቡቕ ነይሩ፣ ስና ጽቡቕ ነይሩ፣ እንታይ እሞ ክኸውን ጨጉሩ እንዳሓጺሩ። ላዳዳዳ፣ ላዳዳየ። ናይ መወዳእታ ድምፃዊ ኢና ክንሰምዕ ፀኒሕና። ክቡራት ተዓዘብቲ፣ ባህላዊ ክዳን ተኸዲኑ፣ ወናም ሳዕሳዓይ ከኣ፣ ወናም ድምፃዊ ጥራሕ ዘይኮነ፣ ሳሙኤል ዘርእዝጊ፣ ባህላዊ ደርፍታት ጥራሕ ዲኻ ወይስ ካልእ ደርፍታት እውን ኣለካ? እስኪ ብዛዕባ ደርፍታትካ ክሰምዕ ምደለ። ኦኬ፣ ጽቡቕ። ደርፍታት ኣብ ባህላውን ኣብ ዘመናውን እየ ዝነጥፍ። እቲ ከም ስራሕ ሒዘ ክጸቕጠሉ ዝደሊ ወይ ብዕምቆት ኣትየ ውሽጡ ውሻጥኡ ፈሊጠ፣ ከምቶም ዝሓለፉ ዓበይቲ ኣርካናት ስነ ጥበባውያን ክሰርሓሉ ዝደሊ ብዓብዪ እንተኾይኑ ኣብቲ ባህላዊ መዳይ እዩ። ምኽንያቱ ባህልና፣ ኣመጻጽኣና ነቲ ኩሉ ነገርና ዝገልጽ ከኣ ስለ ዝኾነ፣ መጀመርያ ገዛኻ ኢኻ ትመስል። ገዛኻ ትመስል፣ ጎረባብትኻ ትጸሉ፣ ጎደቦኻ፣ ከምኡ እንዳልካ ትኸይድ። መጀመርያ ንገዛይ እና ነቲ ህዝበይ፣ ነቲ ካልቸረይ ክውክል ስለ ዝደሊ፣ ኣብ ባህላዊ ሞር ክሰርሕ ደሊ። ጎኒ ጎኑ ኣብ ዘመናዊ ስራሓት እውን ኣብ ህዝቢ ዝተዘርግሐ ኣሎ። ኣብ ክልቲኡ ይነጥፍ እየ። ከመይ ኢልካ ኢኻ ኣብዚ ደረጃ እዚ በጺሕካ? ከመይ ኢልካ ኢኻ ሙዚቃ ጀሚርካዮ? ደራፋይ ክትከውን በቒዕካ እስከ ኣዕልለኒ። መብዛሕትኡ ከምቲ ብዙሕ ኣብ ኣርት ዝነጥፍ ሰብ ዝመጾ ካብ ገዛኻ ኢኻ ትጅምር። ኣብቲ ገዛኻ ዝኾነ ደርፊ ክትደግም፣ ዝኾነ ምንቅስቓስ ክርኢ፣ ኣጆኻ፣ ጥዑም ዝኾነ ድምጺ ኣለካ፣ ከምዚ ከምዚ ግበር፣ ከምዚ ግበር ዝብል ዘረባታት እናሰማዕካ እንድሕር ዓቢኻ፣ ናብቲ ንዕኡ ከተማዕብለሉ ትኽእል ጉጅለ ባህልታት ትጽንበር። መጀመርያ ዝዝከረኒ ኣብ ናይ ጉጅለ ባህልታት ቤት ትምህርቲ እየ ዝነጥፍ ነይረ። ብድሕሪኡ ኣብ 2005 ናብ ጉጅለ ባህሊ ኣሰር፣ ኣሰር ተኣሰር ትበሃል ህጻናት፣ ናይቲ ጉጅለ ህጻናት ዝዓብዩላ ክፋል ናይቲ ፓርቲ ነይራ። ምስኦም ተጸንቢረ፣ ሓደ ዓመት ዝኸውን ምስኦም ሰሪሐ። ብድሕሪኡ ምስ ካልእ ጉዳያት ኣይጠዓመኒ ካብቲ ጉጅለ ወፂአ ጸኒሐ። ብድሕሪኡ ኣብዚ ቀረባ እዋን ኣብ 2017 ኣቢላ ኸኣ ሽንግርዋ ኣቢላ ኸኣ ተመሊሰዮ። እሱ ይመስል እቲ ኣመጻጽኣ። ሕራይ፣ ሽንግርዋ ኣካዳሚ እንታይ ውጽኢት ክህልዎ እዩ ትብል? እወ፣ እቲ ሽንግርዋ ኣካዳሚ ጽቡቕ ሓደ ንእሽተይ ማዕጾ ናብ ሓደ ስነ ጥበብ መእተዊ እዩ። ንእሽተይ ዘብለኒ ዘሎ እቲ ናይቲ ሰብ ውልቃዊ ጻዕሪ ድሕሪ እቲ ኣብ ምብጻሕ ደረጃ ምስ በጻሕካ ባዕልኻ ተምጽኦ ጻዕርታት እዩ ናብቲ ዝበዝሐ ዓወት ዘብጽሕ። ሓደ መገዲ፣ ሓደ መርሓ ጎደና ግን ኣርእየካ እዩ እቲ ሽንግርዋ፣ ምስ ህዝቢ የላልየካ። እቲ ተማሂርካ ትወጽኣሉ ጉዳያት እውን ብዙሕ ኣሎ ብሽንግርዋ። እቲ መደብ ከም ምምጽኡ ጽቡቕ እዩ፣ እንተቐጸለ እውን ጽቡቕ። ከምዚ ከማና ዝኣመሰለ መንእሰያት መገዲ ናይ ስነ ጥበብ ዝሕዝሉ፣ ተውህቦም ዝፍትሽሉ መዳይ እዩ። ከምኡ ኮይኑ ይስምዓኒ። እቲ ሪዛልት ከምቲ ዝበልናዮ ውልቃዊ ጻዕሪ ምርኮስ ስለ ዝኾነ ናይ ግድን በቲ ተዓወተ ቢሉ ዕዉት ኮይኑ ነብር ይኮነስ፣ እሱ እዩ። ሕራይ፣ ውልቃዊ ጻዕሪ ኢልካ ኣለኻ። እስኪ ብውልቅኻ ነብስኻ ከተዕቢ እንታይ ጽዒርካ ኣለኻ? ብሕጂ ኸ እንታይ ክገብር እየ ትብል? ኦኬ፣ ጽቡቕ። ንኣብነት ኣብ ውልቃዊ ጻዕሪ ክንመጽእ እንድሕር ኮይና፣ ብዛዕባ ኣብቲ ንስኻ ትሰርሖ ደርፍታት፣ ንኣብነት ደርፊ ንስለ ደርፊ ይስራሕ ሓደ ሓደ ግዜ፣ ግን እንታይ ትብል ኣለኻ? እቲ ውሽጡ፣ እቲ ግጥሙ፣ እቲ ዜምኡ፣ እቲ ዕምቆቱ ምስቶም ነቲ ሞያ ጽቡቕ ገይሮም ዝፈልጥዎ ሰባት ትላዘብ፣ ኣብ ብዙሕ ነገራት ትሓትት። ንዕኡ ከማዕብል ዝኽእል ጽሑፋት እውን ኣለና። ሃብታም ዝኾነ ትግርኛ ቋንቋ እዩ ዘለና። ብቋንቋና ክንሕበን ክንየት ኣለና። መጻሕፍቲ እውን ኣሎ። ንኣብነት ከይጠቐስክዎ ዝደሊ ኣብ ቁሩብ ንዓይ እውን ብመንጽር ኣብቲ ናይ ትግርኛ ዘለኒ መንጽር ቁሩብ ሓፍ ዘበለኒ ናይ በዓል ሰሎሞን ጸሃየ ዝጸሓፎ መጽሓፍ ማሰን መልቀስን ቀዳሞት ዝብል። ሆፕፉሊ እዘን ዝስዕባ ክልተ ፓርት ንጽበየን። እታ ቀዳመይቲ ሕታም ኣላ። ከምኡ በዓል መምህር ይስሐቅ ዮሴፍ ዝጸሓፍዎ ናይ ትግርኛ ጽሑፋት ኣሎ። እቲ ምንባብ ናይ ቋንቋ ክእለትን ሃብትን ከም ትገብር ገብረካ ኣብቲ ገዛእ ቋንቋኻ። ካብኡ እንዳበልካ ካብቲ ግጥሚ ካብቲ ዜማ ትኣቱ። ምስቶም ኣብቲ ክሊ ዓውዲ ከቢቦምኻ ዘለዉ ሰባት እሂን ምሂን እንዳተባሃልካ፣ እንዳተለዛዘብካ፣ እንዳተኣራረምካ፣ ኣብቲ ክትደልዮ ትበጽሕ ደረጃ ዘይትበጽሓሉ ኣብነት ዘሎ ኮይኑ ይስምዓኒ። ብዘይ መሳርሒ ሙዚቃ ገለ ኣስምዓና። እንተ ካብዚ ባህላዊ ደርፍታትካ ወይ ካልእ ሕጽር ዝበለት ንዓኻ ባህ ዝበለትካ ብናትካ ምርጫ። ኦኬ፣ ደሓን እዚ ናይ እዚ ክዳን ናይ ብባህሊ ተኸዲነዮ ዘለኹ ባህላዊ ተደረፍኩ የምሕረለይ ኮይኑ ይስምዓኒ። ላሌ፣ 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 ላሌ። ትርእዮ ደለኺ ጣምታ ዓይነይ፣ ትርእዮ ደለኺ ጣምታ ዓይነይ፣ ፍቕሪ እንዳዩ ዝነግራ ትብረይ፣ ፍቕሪ እንዳዩ ዝነግራ ትብረይ። ርኢኺ ከም ዘይረኣኺ ትኹኒ፣ ደንግጸባ ሓንሳብ ቁሊሕ በልኒ፣ ደንግጸባ ሓንሳብ ቁሊሕ በልኒ። ላሌ፣ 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 ላሌ። ኣሰይ ኣሰይ ዝበልክዎ ኾነ፣ ኣሰይ ኣሰይ ዝበልክዎ ኾነ፣ ኣሰይ ኣሰይ ዝበልክዎ ኾነ፣ ኣታ ኣነ ናይ ልቢ ረኺበ። ተዓጢቐ ዶ መለይ ክብል እየ፣ ኩልኹም መላምል እየ። ዋ፣ ንስኻ ደኣ ጨረዋጣ ኣየድልየካ። ናይ ብሓቂ ጽቡቕ፣ ብፍላይ እዚ ባህላዊ ከምዚ ዓይነት ቅዲ ዓቂብካዮ ክትከይድ እምነ። ካልእ እስከ መወዳእታ እንታይ ክትብል ትደሊ? እንታይ ክትብል ትደሊ? ንብዙሓት እየ ሓቲተ ዘለኹ እሞ ናትካ ድሌት ከኣ ሰምዖም ዘለኹ። ጽቡቕ፣ በዚ ፕሮግራም መሰረት እዚ ናይ ሽንግርዋ ኣካዳሚ እንዲ ኣኪብና ዘሎ። ስለዚ ከምዚ ተኣኪብናዮ ዘለና እቶም ብጾት ኣቐድም ኣቢሎም ኢሎም እዮም፣ ተኣኪብና ሕቡር ሓይሊ ኩሉ ግዜ ሓደ ስራሕ እዩ ዝሰርሕ። ሕጂ ምስቲ ንዓና ዝመስል ባህሊ እናወከልና ከምቲ ዘመናዊ ስርሓት እውን እዚኣ ሓንቲ ኤግዛምፕል እያ። ነቲ ባህላዊ እቲ ሙዚቃ እንዳቀየርካ ግን ከም ደለዎ እቲ ባህላዊ ትሕዝትኡ ከይጠፍአ ክስራሕ ከም ዝኽእል ኣብነት ጌርና ኣለና። ከምዚታት ዓይነት ስራሕ ምስዞም ተውህቦ ዘለዎም ኣዝዮም በጻብዕቶም ዝዛረቡ ሙዚቀኛታት ከምኣቶም እውን እዚ መደብ ከፍሪ ስለ ዝኽእል ሓባራዊ ስራሕ ንክንሰርሓሉ ንኽእል ጥጡሕ ባይታ ልብና ኣውዲቕና፣ ኩሉ ነገር እቲ ዘለና ተውህቦ በብዓቕምና ክንውፍየሉ ንኽእል መደብን ባይታን እንተዝስራዕ ንኹላትና ዓቢ ረብሓ እዩ። ንሳ ክብል ደሊ። ዝተረፈ ርሑስ ዒድ ኣልፈጥር ክብለ ንኹሎም ኣመንቲ እስልምና። ሕራይ ኩልኹም ተመነኹማ ባይታ ይፈጠረልና ትብል እሞ እዚኣ ሰሚራትልኩም ናይ ብሓቂ ደረጃኹም ክብ ከተብሉ እሞ ፍሬኹም ክንሓፍስ ኣነ እውን ተስፋ ገብር። የቐንየለይ፣ የቐንየለይ። ሕራይ፣ ስፍሕ ዝበለ እኳ እንተዘይኮነ ሕፅር ሕፅር ዝበለ ዕላላት ጌርና ኣለና። ምስዞም ሎሚ ነዚ በዓል እዚ ፍሉይ ድምቀት ክትህቡ ዝመጻኹም መንእሰያት ሙዚቀኛታት ደረፍቲ፣ ዓወት ምነየልኩም። ከምዛ ትብልዋ ዘለኹም ጥርናፈን ባይታን ረኺብኩም ኣብ ዝለዓለ ክትበጽሑ ምስዞም ምሳና ኣሰንዮምና ዝወዓሉ ሙዚቀኛታት ዳ ዘይተላልዮ ንተዓዛባይ። ናይ ሎሚ ምሸት ከዋኽብቲ እዞም ሙዚቀኛታት በብሓደ ከላልየኩም እየ። መጀመርያ ብጊታሪስት ሮቤል ጸጋይ ወዲ ሃጸይ፣ ቀጺሉ ሳክስፎን፣ ቴኖር ክጻወተልና ዝምሰየ ሮቤል የማነ፣ እዘን ጥዑማት ከበሮታት ከዓ ከነቅወን ዝምሰየ ሰሊም ኣድም፣ እዚ ቀንዲ ድራመርና ከዓኒ ኣስመሮም ኣፈወርቂ። ኪቦርድ ሻም የማነ፣ ከምኡ ድማ ቤዝ ጊታር ኢሳያስ ገብረ ትንሳኤ ማኑቺ። ሳውንድ ማን ከ ኣለና። እዚ ሳውንድ ማንና ኣብ ኣድማስ ክለብ ዓቢ ምትሕብባር ዝገበረልና እዩ። ሚካኤል ዮሃንስ ካ ይበሃል። በዚ ኣጋጣሚ እዚ ብስመይን ብስም ኩሎም መሳርሕትን ከመስግኖ ይደሊ። ንሚካኤል ዮሃንስ ከምኡ ከዓ ሳላቲ ዝገበሩልና ኣቀባብላን ዝፈጠሩልና ውዕውዕ መንፈስን የቐኒልና ክንብል ንደሊ። ከምኡ እውን ምሳና ኣብዚ ክህልዉ ዘይከኣሉ ኩሎም መማህራንና፣ ብፍላይ ድማ መምህር ባርናባስ መብራህቱ ኣዝየ ከመስግን ደሊ። ብሽመይ፣ ብሽም ኩሎም መሳርሕቲ፣ ብሽም ኩሎም ኣባላት ናይዛ ጉጅለ፣ ኣዚና ክነመስግኖ ንደሊ መምህር ባርናባስ መብራህቱ። ክቡራት ተዓዘብቲ፣ ናይ ሎሚ ብኣጋጣሚ ዒድ ኣልፈጥር ዘዳለናዮ ትሕዝቶ ኣይተስተዋሕድዎ ኣብዚ ወዲእና ኣለና። ኣብ ውድድር ሽንግርዋ 2017-18 ኣብ ራብዓይ ውድድር ሽንግርዋ ዝነበሩ ሙዚቀኛታት ጥርናፈ ብምግባር ክነጥፉ ቀኒዮም። በዚ ኣጋጣሚ ዒድ ዓዲምናዮም። ሕፅር ሕፅር ዝበለ ዕላል ከነስምዓኩም ጸኒሕና። መደብ ሽንግርዋ ስነ ጥበበኛታት ንምፍራይ ዓብዪ ግደ ዝፃወት ዘሎ እዩ። ሕጂ እውን ንሓምሻይ ውድድር ሽንግርዋ ኣካዳሚ ምድልዋቱ ኣጻፊፉሎ። እቶም ኣብኡ ትሳተፉ ጽቡቕ ዕድል ንምነየልኩም። ንኩሎም ምእመናን ምስልምና ንመላ ህዝቢ ኤርትራ ርሑስ ዒድ ኣልፈጥር ንብል። ከነመስግኖ ንደሊ ግን ትካል ኣድማስ ክለብ ብጣዕሚ ፍልይ ዝበለ ምትሕብባር ስለ ዘረኣዩና ሓይልኩም ይጽናዕ የቐንየልና ንብል። ንዓመታ እዚ እዋን ብሰላም የጽንሓና። ርሑስ ዒድ እንደገና።